أنا بتعمي يزفتو بتعمي كم زفتو كرجاجز كا بعد ود اللي إليو نسخة جنزب يبلين انتي كي حززو دلكي إلوني أنا كا أنا جنزب كهبكاية ود اللي إليو سلام تيرس أخوي زخوركم من زخوركن نايكان علي بيتسو كمنيهم كوراتي أنا إكزابير مسكن تبقى له كم تانا سلام دلهون سلام كتلوا ناي وترو تمنيتينا ناي وترو صلوتينا كوراتي نايزا كانالي حدش تزخونكم سبسكرايب بمقبار بيتسب كونو بيتسب زخونكم دما لايكنا كومنت لاغوركم كم ناي كل جزي مبرتاعهم أي فلين لالكو عندهم بامارين يمتكتاتولين ودنا يتكبراتشو يكانالي بيتسب سلام بيالوهو انديتناتشو እንኳን ደህና መጣችሁ ወደ ቻናሌ አዳዲስ ሆናችሁ ያው እንደተለመደ ሰብስክራይብ በማድረግ ቤተሰብ ሆኑ ወዶቼ ቤተሰብ ሆናችሁ ደግሞ ላይክ እና ኮሜንት ያደረጋችሁ አበረታቱኝ እላችኋለሁና ለዛሬ ደግሞ የአንድ እህታችን ጥያቄ ነው በጥያቄ መሰረት ነው እንትን የምንለውና ኮራቴ ከምዛናይ ኩል ጊዜ በኮሜንት ላጎርኩም ነሐንቲ ሐፍትና ጥያቄ እዩ كلهم بس تردقكم خمتنا خل جزء مالتيو بزح خمس عنيتات حتى تصل المس بزح خابو ملس اللي رخوا حوات ناس لزلوا مالتيو نايز حفتنا حتى ون كم بالهم ينا كم أنا كمتنا خل جزء كم نوسخم غيركم أنا ون قبلتخنا كم أنا كم ناس غيره كنا قرنينت خاتم ون بس تردقكم أنا تزخوني لكم كومنت أقمت الله لعلكم كوراتي نايز حانتي حافتنا حتى كل تفقرات يوم نيرم عب سدت يوم زلوا نا قاعد فقر بزحات غيرهم يوم نا أنا ديسك بلني مالت فقرني يوم هنك كرجاجس ديسك بلني بعد ود اللي إليه نسخان تأيه هز بعد زود الكي كرشون أي باللي مثلنا نسخة كرشي هيباتو كرشيوا بقى جنزب عليك هبكاية بعد ترح ود الليلاتو مالتي كوراتي وردتي صحف تجرولي بمول أسلوب لكم بالخمية مالتي كوراتينا أنا هم زعانتها حتى جن عندي قال نسيتي أنا قال نسيت حتى برقد جن بس كهاب كنت زل أكل عرسها مراد سي أي خودي يونت مالتي كوراتي مالت قال نسيت سي منم تخون منم سي أبسدت تخون بعد تخون قال نسيتس كرتيا كس كاب واقع خفيلك بعد ود اللي مال أنا اللي عرسيك ما يبلع علي أخوين نزيون ده هاي خاتبل كبيرينا يا ول تردوكم مثلا كومنت أمت اللهم كومنت كان ببي حدا راي لأنا لافتي حتى كم بالهم مالتي كراتي سلام زحفتي كحتى كي يدليا أنا خا كما يقول نسيتي إخي إيا حد ودي فقرات إنا نيرنا كابو أنا لك الرجاجز إلا بعدي ود علي إليو نسو كا جنزب يبلين أنت أي حزز ود الكي إلني أنا كهبك إياه ود اللي إليو كابو مسحب كوا ودي اللي كابو مسحب كوا ودي اللي بدو حريقن تهدول كله سلكي درجة عيال علن درجة كل علنا أيك ألن تلعلن ون يجغجغني لمن تايلا شو تدول اللي النابلة حزقن كتراترني جميرو منالبات كرشي هبو يدو يخون كرشي سلذهب ودو يخون نعيغني ناب كالي كيدو يبل كي حرقو كا بيتسب فليتو كي قصل كا قزيه منم أي هبني أي واقعني أين فالتي منم كوسد كالي منم أين فالتي باكل منم ركب أي بالناي جن كبيرني بيتسب سلازفلتو إنا بستخاله كمتن أقرب اللي بكومنت كأ كان ببيه يبل مالتي قراتي نايد حفتنا حتى مالتيو أزيو بجنزبا يا مجمرتها جنزب كفيلا جنزب يبلي الوا مجمرتها جن السوق نايمو مالتنا ببيتسب كله إلا سلازيد اللي إمبر مجمرتها تا الوا قدم جنزب انت أي هززو دلكي الوا مالتي قراتي انت أي هززو دلك كلات الله بدحري مخني تخاتا يمتي جنزب كأي بالليل ملاو جنزب ساقاقعو مالتي نمسخا
ናይ ቤተሰብ ምኽባር ድልየ ስለ ዘለዋ ጓል ኣንስተይቲ እውን ደቂ ኣንስትዮ እውን ከምኡ ስለ ንፈቲ ከምዚ ቤተሰብና ለኽብረልና ከምዚ ገይሩ ልዕላ ስቲላ ምናምን ክበሃል ከሎ ናይ ጓል ኣንስተይቲ ይረኣያና ናይ ወዲ ተባዕታይ ይረኣያፈላለየና ከምኡ እዩ ደስ ኢልዋ ብገንዘባ ዝኣክል ወዲኣ ማለት እዩ እሱ ከዓ ክስካብ ዋላ ብገንዘባ ለዓርሱ ገንዘብ ሂባ ወዲኣ ግን ድሕሪዋ ኣይትጨቅጨቅኒ ኣይትደውለይ ክብል ጀሚሩ ማለት እዩ ብሓፈሻ ግን ማለት እዩ ኸብራተይ መጀመርታሲ ከምዚ ዓይነት እንድሕር ክስካብ ክንዲ ዝኣክል ነብስኻ ለነኣእሰካ ኮይነሲ ንምንታይ ከምዚ ዓይነት እንትን ተኣቲ ብገንዘብካ ዝኣክል ብገንዘብካስ ከምዚ ሕማም ትዕድግ ማለት እዩ እዚ ህዝሲ መጀመርታ ዝሒዙ ንሳ ተረቢሻስ ቤተሰብ ተረቢሾ ምስ ብዙሕ ነገር እየና ኣሕዋተይ ማዓረይ ከምዚ ነገር ኣነ ከቢድኒ እዩ ሳውን ካብ ብዙሕ ሓሳብ ስለ ዝመፅእ ካብ ብዙሕ ምክሪ ስለ ዝመፅእ ኮመንት ከንብብ እየ ስለ ዝበለት እምበር ኣነ ያው ተዛረበኩም ኣለኹ ተዛርበያ እየ ማለት እዩ ኽብራተይ እና ግን ካብ ብዙሕ ሰብ ስለ ዝኾነ ምናልባት ሓሳብ ክድግፈኒ ክኾን እዩ ላዕያ ከምኡ ጌራ ኣቕርብ ሌላትንና ብጣዕሚ እየ ከቢድ ንኩልና ማለት እዩ ማለት ንዓ ዘይኮነ ንዓ ጥራሕ ዘይኮነ ከምዚ ብዙሕ ይለጋጥም ኣብ ብዙሓት ደቂ ኣንስትዮ ይለጋጥም ምፍላይ ስደት ዘለናሲ ብቻ ንድዒ ዓርስና ከመይ ገርና ኢና ዳው እንድገርናያ ኣነ ክርዳእና ይከኣለና ክብራተይ ብዝተኻለና መጠን ብፍላይ ደቂ ኣንስትዮሲ ዋላ ስደት ንኹን ዋላ ኣብ ንኾንካ ይኹን እዩ ብቻ ዓርስኻ ተውርድ ትኾንካ ጋዕዳኻ ተውርድ ትኾንካ ኣብ ስደት ይብል ኣብ ዓደይ ይብል ምንም ቦታ ይውስነ ኢለ ኢለ ሓስብና ቤተሰብ ሲጀመር ወዲ ተባዕታይ ብደንቢ ኣፍቂሩ ፈትዩ ብድልየቱ ለሚኑ ጠይቁ እሳ እንኳን ገንዘብ ቆፂራ ሂባ ወደለይ ክትብለስ እሳ ብዘይትፈልጦ ተንበርኪኹ ቤተሰባ ኣኽቢሩ እዩ ከኣቲ ዝግብኦ እምበር ክስካብ ኣይጨቅጭቅኒ እንታይ ከ ሕዚ ዝውድእልኪ እንዳበለካ እንዳፈራርሐካ ዓርስኻ ዳው እንደጌርካ ዓርስኻ ኣውሪድካ ላ ከምዚ ምእታይ ከማነ ብጣዕሚ ከቢድ ማለት እዩ ኽብራተይ ማለት ብጣዕሚ ከቢድ ልቐፃለ ፅቡቅ ይኾነ ማለት እቲ ኣንሕና ችግር ኒአና ብእንትን ስለ ንኸዲና እምበር እቲ መጨረሻ ላይ ልብለካ ልብ ድለካ ሰብ ኣብ መጀመርታኻ ትሪኦ ኢኻ ማለት ኢና መጀመርታ ከምዚ ገይሩ ዋጋ ዘኽፈላ ድሓርኪ ክንደየናይ ዋጋ ይኽፈላ ኢና ደቂ ተባዕትዮ እውን ንትፈትዎ ሰብ ንተፍቅሮ ሰብ ጓል ኣንስተይቲ ክብርቲ እያ ኣብዚ ክበፅሕ ይብሉ ኣብዚ ክትበፅሑ ይብልኩም እዩ ከምዚ ማለት እሳቶም እውንሲ ዓርሰ ምጥማን ኣየሓድሮም እዩ ማለት ህዝሳሲ ዋላ ብገንዘባ ትወድእሉ ምናምን ምናምን እምበር ድሕሪ ግዜሲ ዋላ ንሱ ዓርሰ ምጥማን ኣይስምዑ ውሽጥኻ ማለት እዩ ምክንያቱ ወዲ ተባዕታይ መርአያ እዩ እሱ እዩ ብደንቢ ገይሩ ከመሓደራ ከብልዕላ ከስትየላ መስዋዕቱ ዋጋ ከኸፍለላ ልግብኦ ተወዲ ተባዕታይ እምበር ጓል ኣንስተይቲ ኣይኾነቲ ማለት እዩ እና ቤተሰብ ደቂ ተባዕትዮ እውን ክብሪ ጓል ኣንስተይቲ ይረድእና ምክንያቱ ጓል ኣንስተይቲ ማለት ሓፍትና እያ ጓል ኣንስተይቲ ማለት ኣዴና እያ ጓል ኣንስተይቲ ማለት ሰበይትና እያ ጓል ኣንስተይቲ ማለት ውላድና እያ ማለት እዩ ኣፍታ ሓፍትና ወይ ኣፍታ ውላድና ከገጥሞ ዘይንደልዮ ነገር ተኾይና ሓንቲ ሓፍትና ክገጥሞ ንምንታይ ነደለ ማለት ኢና ከምኡ ጌርና ክንሓስብ እኒና ከምዚ ፍቅረኛ እያ ሓንቲ ተኸዲ ሓንቲ መፅያ ምናምን ዘይኮነሲ ተኣነ ዝፍፅሞ ኣለኹ ተኣነ ዝገብሮ ኣለኹሲ ኣብ ሓፍተይ ተዝገጥም ደስ ይብለኒ ዶ ወይም ኣብ ደዋይ ወይ ኣብ ጓለይ ተዘጋጥምስ ደስ ይብል ዶ ኢልና ሓሲብና ብዝተኻእለና መጠን ከምዚ ዓይነት ስራሕቲ ክንወፅኒና ማለት እዩ ኽብራተይና ደቂ ኣንስትዮ እውን ብዝተኻእለና መጠን ኩልና ማለት እዩ ኩልና ምንም ንኹን ምንም ኣብ ዓድና ሃሊ ኣብ ስደትና ሃሊ ኣብ በረኻ ንሃሊ ክብርና ኣብ በዓልትና እዩ ኣነ ኩሉ ግዜ ከምኡ እየ ድብል ክብሪ ጓል ኣንስተይቲ ኩሉ ግዜ ኣብ ኢዳ እዩ ማለት እዩ ኽብራተይ ከም ዝገበርካ እየና ክስካብ ከምኡ ኢሉ ከፈራርሓስ ንሳስ ዕድል ክትህቦ ወይ ምተገብኣይ ማለት እዩ ኣይ ከምዝተ ኮይኑሲ ማለት ትግምት ኢኻ ኣብ ፍቅሪ ከም ዘይብሉሲ እንታይ ኢኻ ዝኽደልኪ ምናምን ኢሉ ከፈራርሓ ከሎስ ኣሽዑ ላዕሪ ክትውስን ኢሉ ልግባኣ ነይሩ ሓፍትና ማለት እዩ ኽብራተይ ብድሕሪኡ ከዓ ከይትገድፎ ከዓ ብገንዘባ ኣብሊዓ ኣስተያሲ ተሞለዳ እውን ከይተጨንቆም እያ ሰጊዓ ስለዚ ነሳ ተቐርቀራ ኣላ ማለት እዩ ኽብራተይና ካብ በግዚያዊ እንትን ኢልካ ስምዒታዊ ኮይንካ ትገብሮ ነገር መጨረሻ ላይ ዋጋ ይኽፈለካ ኢና ኽብራተይ ብዝተኻእለና መጠን ዓርስናና ናይ ሰብ ክብሪ ኣለና ማለት ኩርሰ መጠነሱ ኢለ ኸበረካ እዚ ህዚ ብገንዘባ ምጭዋቱ እሳ ክንደየናይ ሃረርታ ናቱ ወይ ደሞ ክብሪ ናይ ወለዳ
ድሌት ከም ዘለዋ ኢለ ርኤካ ማለት እዩ ካብቲ ናታ ክብራ ኳስ በቃ መዋላ ብገንዘቤት ወለዲ ኣብ ልዕሊ ያስተልክ ስለተላ ካብ ናይ ነፍሳ ክብሪ ኣብ ናይ ወለዳ ክብሪ ስለ ዘለዋ እዩ ከምኡ ጌራና ቤተሰብ ደቂ ተባዕትዮ እውን ከምቲ ኩሉ ግዜ ንብሎ ከም ሓፍትኩም ጌርኩም ርኢዋ ማንም ትኹን ማንም ማለት እዩ መኬስ እርግጠኛ እየ ደቂ ተባዕትዮ ከምዚ ዓይነት ጨዋታ ለምሳሌ ከምዚ ወዲ ዝል ጨዋታ አለው ጨዋታ ንዚኣሲ ሓፍቲ ክገጥማ ኣይደልየና ኮራቲ ብዝተኻለና መጠን ናይ ባዕልና ክብሪ ናይ ሰብ ክብሪ ንሓሉ ደቂ ኣንስትዮ ከዓ ብዝተኻለና መጠን የመር ከምዚ ዓይነት ዘይረውሑ እንትናት ነፃ ንውፃእ ለዋልኩም ማለት እዩ ኮራቲ ናለማዓንቲ ቪድዮ እዚኣ ትመስል ክስካ መጨረሻ ስለዚ ተኸታተልኩም ንኻ ቴንኪዩ ለዋልኩ ኮራቲ ኣብዚኣ ክፍለየኩም ባይ ባይ